ሰሰናዩ ንዓኹም ክቡራት ተኸታተልቲ መደብ መቓልሕ ስፖርት፣ ከመይ ጸኒሕኩም? ትሕዝቶና ንፍልም ኣለና። ከም ወትሩ ምክትታልኩም ብኽብሪ ንዕድም። ፈላሚ ትሕዝቶና እምበኣር ንኡስ መደብ ሌላ እዩ ክኸውን። ንሎሚ ሌላ ምስ ገዲም ሓላው ልዳት ሃገርና ብርሃነ ኣርኣያ ብሬታ እዩ ክህልወና። ኣዳላዊ መደብ ኤርምያስ ኣስፋሃ እዩ። ናብ ምሉእ ትሕዝትኡ። ስቴድዮም ኣስመራ ዝመላለስ ዝነበረ ኣፍቃሪ ኩዕሶ እግሪ ሃገርና፣ ካብ ልዳት ናብ ልዳት ብዝቐልዖም ዝነበሩ ቅላዓት፣ ምስ ጋንትኡ ናብ ሜዳ ክኣቱ ከሎ ዝልግሶም ሰላምታታት፣ ኣብ ሜዳ ዘርእዮም ዝነበሩ መሰጥቲ ምንቅስቓሳትን ብዓቢኡ ከኣ ብዘምክኖም ዝነበሩ ተረርቲ ቅላዓትን ይዝክሮን ይናፍቖን ንገዲምን ሓያልን ሓላው ልዳት ብርሃነ ኣርኣያ ብሬታ። ብሬታ ብ1970 እዩ ኣብ ኣስመራ ገዛ ከንሻ ተወሊዱ። ኣብቲ ገዛውቲ ን3 ዓመታት ምስ ጸንሐ፣ ምስ ስድራ ቤቱ ናብ ማይ ተመናይ ኣስመራ ግዒዙ። ኣብታ ንከም በዓል በኹሪ ፕሮፌሽናል ተጻዋታይ ነፍስሄር ዮሃንስ ዘሚካኤል ዝኣመሰሉ ሓያላትን ብሉጻትን ስፖርታውያን ዘፍረየት ማይ ተመናይ ኣስመራ ዓብዩ። መባእታ ኣብ ማይ ተመናይ፣ ካብ ሻምናይ ክፍሊ ንላዕሊ ድማ ኣብ ማርቲን ሉተር ኪንግ ዝበሃል ዝነበረ ቤት ትምህርቲ ዝተምሃረ ብሬታ፣ ወዲ 15 ዓመት ምስ ኮነ፣ ኣብቲ ብዙሕ ጎላጉል ዝነበሮ ከባቢ ማይ ተመናይ ምስ ደቂ ገዛውቱ ጸወታ ኩዕሶ እግሪ ጀሚሩ። ኣብቲ ናይ ደቂ ገዛውቲ ጸወታታት ዝተዓዘቦ ወልደንኪኤል ፍራይ ወለል ዝተባህለ ተጻዋታይ ኣስመራ ቢራ ነበር፣ ኣብ ናይ ቀበሌ ዝበሃል ዝነበረ ብደረጃ ምምሕዳራት ዝካየድ ኣብ ዝነበረ ውድድራት ክጻወት መረጾ። ብሬታ ንእሽተይን ተመሃራይን እኳ እንተነበረ፣ ፈለማ ተጻዋታይ፣ ደሓር ግን ሓላው ልዳት ኮይኑ ተጻዊቱ። ኣብቲ ዝተሰለፈሉ ናይ ቀበሌ ጸወታ ከም ሓላው ልዳት ዝነኣድ ብቕዓት ኣንጸባረቐ። ሽዑ ብብቕዓቱ ዝተደነቓ ከም በዓል ኣዱሊስ፣ ኣስመራ ቢራ፣ ፋብሪካ ጫማ ቾፖሊኒ ዝበሃላ ጋንታታት ቀዳማይ ዲቪዥን ናብ ብሬታ ጠመተ ብምግባር ክመናጠላሉ ጀመራ። ኣብ መወዳእትኡ ድማ ናብ ጋንታ ቺፖሊኒ ተጸንበረ። ብሬታ ንቺፖ ምስ ተጸንበረ፣ ኣብታ ጋንታ ደሳለኝ ገብረገርጊሽ ዝተባህለ ሓላው ልዳት ስለ ዝነበረ፣ ኣፍቀርቲ ኩዕሶ እግሪ ንብሬታ ካብ ናይ መቐየሪ ቦታ ናብ ካልእ ጋንታ ክጽንበር ተማሕጸንዎ። ብድሕሪ እዚ ብሬታ ንቺፖሊኒ ሰለስተ ቅነ ጥራይ ምስ ጸንሐ፣ ኣስመላሽን ኤፍሬምን ዝበሃሉ መማህርቱ ዝነበሩ ኣሕዋት ተጻወትቲ ኣስመራ ቢራ ምስ ጋንትኦም ከም ዝጽንበር ገበሩ። ምስ ኣስመራ ቢራ ጽቡቕ ናይ ስፖርት ህይወት ዘሕለፈ ብሬታ፣ ፈለማ ሳዕሪ ስቴድዮም ኣስመራ ዝረገጸሉ ጸወታ ኣንጻር ምድላው መግቢ ኣልፋ ነበረ። ኣብቲ ጸወታ ንመጻኢ ብቑዕ ሓላው ልዳት ክኸውን ከም ዝኽእል ድማ ኣመስከረ። ብሬታ ኣብ 1992 ከም ቀዳማይ ሓላው ልዳት ምስ ዓባይ ሃገራዊት ጋንታ ኤርትራ ናብ ሱዳን ብምጉዓዝ ተጻዊቱ እዩ። ሃገራዊት ጋንታ ኤርትራ፣ ሱዳን፣ ዒራቕን ጫድን ኣብ ዝተሳተፍኦ ውድድራት ሻምፒዮና ዋንጫ ዓቲራ ንኽትምለስ ድማ እዚ ሓላው ልዳት ዓቢ ተራ ከም ዝተጻወተ ይፍለጥ። ብድሕሪ እዚ ብሬታ ካብ 1991 ክሳብ 2007 ከም ቀዋሚ ሓላው ልዳት ሃገራዊት ጋንታ ኮይኑ ኣብ ዝተፈላለዩ ውድድራት ተሰሊፉ። 11 ዓመታት ምስ ክለብ ኣስመራ ቢራ ዝተጻወተ ብሬታ፣ ቀንዲ ዝልለየሉ ዝነበረ ኩዕሶ ንግዳም ወጺኣ ተኺሉ ይቐልዓ እሞ፣ ንሱ ዝቐልዓ ኩዕሶ ናብ ልዳት ኣንጻር መጋጥምቶም ጋንታ ትበጽሕ። ሽዑ ከም በዓል ሚካኤል ሃብተ ፓቼ፣ ያሲን መሓመድ ብርሃነን ካራተን ዝኣመሰሉ ኣጥቃዕቲ ነታ ኩዕሶ ተቋጻጺሮም ሸቶ ንኸመዝግቡ ዓቢ ሓገዝ ይገብር ከም ዝነበረ ይዝከር። እናሓንሳእ እውን ንሱ ብተሪር ዝቐልዓ ኩዕሶ ንተኸላኸልትን ሓለውቲ ልዳትን መጋጥምቶም ኣጨኒቓን ጨልጊፋን ሸቶ እትምዝገበሉ እዋናት ነይሩ እዩ። ካልእ ጋንትኡ ነጻ ወይ እውን ፍጹም ቅላዕ ኣብ እትረኽበሉ ካብ ልዳቱ ወጺኡ ብብቕዓት ይቐልዕ ከም ዝነበረ ናይ ትማል ተዘክሮ ኣፍቀርቲ ኩዕሶ እግሪ ሃገርና እዩ። 1995፣ 1996 ብሬታ ብልዕሊ ዝኾነ ዓመታት ብቕዓቱ ጥርዚ ዝበጽሓሉ ዓመት ነይሩ። ከም መርኣያ ብቕዓቱ ድማ ኣብቲ ዓመት ኣብ ዝግበር ዝነበረ ውድድራት ቻምፒዮን ዞባ ማእከል ብዘይካ ኣብ ሓንቲ ግጥም ኣብ ዝተሰለፎ ጸወታ ሸቶ ከይተመዝገቦ ነቲ ውድድር ዛዚምዎ እዩ። 1994 ምስ ሃገራዊት ጋንታ ኣብ ኬንያ ዘካየዶ ውድድራት ሸቶ ከይተመዝገቦ ርብዒ ፍጻመ በጺሑ። ኣብቲ እዋን ምስ ታንዛንያ እናተጻወቱ ብልዑል ብቕዓት ዘምከና ፍጹም ቅላዕ ጋዜጣታት ኬንያ ዘ ኢግል ኣይ፣ ዓይኒ ንስሪ ክብላ ኣድኒቐንኦ ነይረን እየን። ኣዝዩ ቆማት ክንሱ መሬት መሬት ንዝቕልዓሉ ኩዕሶ ተወርዊሩ ክጎብጥ ምስ ኣስተውዓላ ድማ እየን ዓይኒ ንስሪ ዝበልኦ። ኣብ ነፍሲ ወከፍ ዘረብኡ ዋዛታት ፈይ እናበለ ኣፍካ ዘየኸድን ዝነበረ ብሬታ፣ ጋንትኡ ኣስመራ ቢራ ኣብ 1994 ኣብ መቐለ ዝወሰዳ ዋንጫ፣ ከምኡውን ኣብ 1999 ምስ ካሜሮን ኣብ ኣስመራን ካሜሮንን ዝነበሮም ጸወታ ዘርኣዮ ሓያል ብቕዓት ካብቲ ብሓጎስ ዝዝክሮ እዩ። ንብሬታ ገለገለ ናይ ወጻኢ ጋንታት ምስአን ክጽንበር ከም ዝሓተኦ ይፍለጥ። ገለ ካብአን ኣብ 1994 ሲምባ፣ ኣብ 2007 ከኣ ያንጋ ዝበሃላ ናይ ታንዛንያ ጋንታት ከም ዝሓተኦ፣ እንተኾነ ግና ብዝተፈላለየ ዘይምርድዳእ ክጽንበረን ኣይከኣለን። ኣብ 2007 ጸወታ ዘቋረጸ ብሬታ፣ ካብ 2008 ክሳብ 2014 ኣሰልጣኒ ሓለውቲ ልዳት ሃገራዊት ጋንታ ደቂ ተባዕትዮን ደቂ ኣንስትዮን ኮይኑ ነጢፉ። ክሳብ እዚ እዋን እዚ ንዕኡ ዝመስል ዝዋደር ሓላው ልዳት ከም ዘይተፈጥረ ከኣ ሓደ እዋን ብርእሰ ተኣማንነት ገሊጹ ነይሩ። ኣብዚ እዋን ኣብ ሃገር ኡጋንዳ ዝርከብ ብሬታ፣ ሃገራዊት ጋንታ ኣብ ኡጋንዳ ኣብ ዝተኻየደ ናይ ማእከላይን ምብራቕን ውድድራት ሴካፋ ናብ ፍጻሜ መድረኽ ንክትበጽሕ ብሬታ ምስ ካልኦት ኣሽሓት ኤርትራውያን ደገፍቲ ብምዃን ልዑል ደገፍ ይገብር ምንባሩ ዝዝከር እዩ። እንግሊዛዊት ክለብ ቸልሲ ንኣከፋፋሊ ዳኒ ድሪንክዋተር ከምኡውን ንናይ ክንፊ ኣጥቃዒ ቪክቶር ሞሰስ ካብ መሳርዕ ተሳታፍነት ቻምፒየንስ ሊግ ከም ዝኣለየቶም ስካይ ስፖርት ሓቢራ። እዚ ከምዚ ኢሉ እንከሎ እውን ዓብዱልባባ ራሕማን ራብዓይ ምርጫ ሓላው ልዳት ናታን ባክስተር ከምኡውን ቻርሊ ማሶንዳ ብተወሳኺ ተጻወትቲ እዛ ክለብ ዝተኣለዩ ኮይኖም ኣለዉ። ድሪንክዋተርን ሞሰስን ካብ ፈለማ ወቕቲ 2019-2020 ብመልክዕ ልቓሕ ምስ ዝተፈላለየ ክለባት ክጻወቱ ጸኒሖም እዮም። ኣብዚ ግዜ እዚ ድማ መስርሕ ምስግጋር ተጻወትቲ ካልኦት ሃገራት ከምኡውን ታሕተዋይ ዲቪዥን ፕሪምየር ሊግ ማለት ቻምፒየንሺፕ ከይተዓጸወ እንከሎ ካብዛ ክለብ ክወጹ ድልዋት ከም ዘለዉ ተሓቢሩ ኣሎ። ሃገራት ሩስያን ፖርቱጋልን መስርሕ ምስግጋር ተጻወትቲ ሊጋተን ክሳብ ጥቅምቲ 17 25 ክፉት ከም ዝኾነ ዝፍለጥ ኮይኑ፣ ዓበይቲ ክለባት ፕሪምየር ሊግ ዓዲ እንግሊዝ ድማ ክሳብ 16 ጥቅምቲ ካብ ታሕተዋይ ዲቪዥን ማለት ቻምፒየንሺፕ ተጻወትቲ ከፈርማ ክፍቀደለን እዩ። ድሪንክዋተር ክልተ ግዜ ዘይዕዉታት ዓመታት ብመልክዕ ልቓሕ ምስ ክለባት ባርንሊን ኣስቶን ቪላን ከሕልፍ እንከሎ፣ ኣብ ቸልሲ ኣገልግሎቱ ደው ካብ ዘብል ድማ ኣብ 2018 ኮሚዩኒቲ ሺልድ ኣንጻር ማንቸስተር ሲቲ ድሕሪ ምጽዋቱ እዩ። ዝሓለፈ ዓመት ቪክቶር ሞሰስ እውን ብመልክዕ ልቓሕ ምስ ክለባት ፈነርባችን ኢንተር ሚላንን ክጻወት ከሎ፣ ኢንተር ሚላን ነዚ ናይ ክንፊ ኣጥቃዒ ከተፈርም ተበግሶታት ጀሚራ እኳ እንተነበረት፣ ምስ ቸልሲ ግን ኣብ ስምምዕ ክትበጽሕ ኣይከኣለትን። ሓድሽ ፈረምቲ ቸልሲ ኣስማቶም ኣብ ተሳታፍነት ቻምፒየንስ ሊግ ክኣቱ እንከሎ፣ እዛ ክለብ ኣብ ምድብ ኢ ምስ ክለባት ሰቪያ፣ ሬንስ ከምኡውን ክራስኖዳር ክትጠማጠም እያ። መንእሰያት ተጻወትቲ ማሰን ማውንት፣ ካለም ሃድሰን ኦዶይ፣ ቤሊ ጊልሞር ከምኡውን ሪስ ጄምስ ኣብ ናይ ቢ ሊስት ማለት ከም ካልኣይ ኣማራጺ ተሰለፍቲ ናይዛ ክለብ ኮይኖም ኣለዉ። እምበኣርከስ ኣብዘን ኣንጻር ሰቪያ ኣብ ለንደን ስታንፎርድ ብሪጅ 20 ጥቅምቲ ናይ ቻምፒየንስ ሊግ ጸወታ እትፍልም ቸልሲ ኣስማት እዞም ዝስዕቡ ተጻወትቲ እያ ናብ ULC ማለት ስታፍ ቻምፒየንስ ሊግ ኣረኪባ ዘላ። ኬፓ ኣሪዛባላጋ፣ ኣንቶኒ ሩዲገር፣ ማርኮስ ኣሎንሶ፣ ኣንድሪያስ ክሪስተንሰን፣ ጆርጂኒዮ፣ ቲያጎ ሲልቫ፣ ኒጎሎ ካንተ፣ ታሚ ኣብርሃም፣ ክሪስቲያን ፑሊሲች፣ ቲሞ ወርነር፣ ዊሊ ካባሌሮ፣ ፊካዮ ቶሞሪ፣ ኩርት ዙማ፣ ኤድዋርዶ መንዲ፣ ማቴዮ ኮቫቺች፣ ኦሊቨር ጅሩድ፣ ቤን ቺልዌል፣ ሓኪም ዛይች፣ ሴዛር ኣዝፕሊኬታ፣ ካይ ሃቨርትስ ከምኡውን ኢመርሰን ፓልመር እዮም። ጋዜጠኛ ስካይ ስፖርት ዝኾነ ዲሚታር በርባቶቭ፣ ጋርዝ ቤይል ምስ ሃሪ ኬንን ከምኡውን ምስ ሶን ሂንግ ሚን ኮይኑ በርቃዊ መስመር መጥቃዕቲ ክምስርት ከም ዝኽእል ተዛሪቡ። እዚ ዌሊዛዊ ናይ ክንፊ ኣጥቃዒ ቤይል ድሕሪ 7 ዓመታት ኣብ ርእሲ ከተማ ስጳኛ ማድሪድ ናይ ጸወታ ግዜኡ ምሕላፉ ንንውሕ ዝበለ ብመልክዕ ልቓሕ 18 መስከረም ናብ ቶተንሃም ከም ዝተጸንበረ ዝዝከር እዩ። ኣብዛ ሰሜን ለንደናዊት ክለብ ናይ ጸወታ ዘመኑ እንክዝከር ድማ ካብ ዓመተ 2007 ክሳብ 2013 ዘይምሕር ናይ ክንፊ ኣጥቃዒ ነይሩ እዩ። ቤይል ኣብ 2013 ናይቲ ግዜ ብክብረ ወሰን ዝሓዘ መጠን ምስግጋር 85 ሚልዮን ፓውንድ ናብ ሪያል ማድሪድ ከም ዝተሰጋገረ ናይ ትማል ተዘክሮ እዩ። ወዲ 23 ዓመት ናይ ጸጋም ተኸላኻሊ ኣርሰናል ኬራን ቲረኒ ምስ ወዲ ሃገሩ ኣከፋፋሊ ሳውዝሃምፕተን ስቱዋርት ኣርምስትሮንግ ድሕሪ ምርኻቡ፣ እዚ ተጻዋታይ ድማ ብኮሮና ቫይረስ ተለኺፉ ድሕሪ ምጽንሑን ናይ 2 ሰሙን ናይ ምውሻብ ግዜ ክገብር ምዃኑ ይግለጽ ኣሎ። በዚ ድማ እዚ ተኸላኻሊ ሃገራዊት ጋንትኡ ኣብ ተካይዶ ሰለስተ ጸወታታት ክበኩር ክግደድ እዩ። ብዘይካዚ እዚ ተጻዋታይ ክለቡ ኣርሰናል 17 ጥቅምቲ ኣንጻር ማንቸስተር ሲቲ ኣብ ተካይዶ ናይ ፕሪምየር ሊግ ጸወታ እውን ካብ ጸወታ ወጻኢ ክኸውን ምዃኑ እዩ ተፈሊጡ ዘሎ። ኣብ ጠመተ ማንቸስተር ዩናይትድ ኣትዩ ዝርከብ ኦስማን ደምበለ ኣንፈቱ ናብ ጁቬንቱስ ክቕይር ከም ዝኽእል ስፖርት ሓቢራ። እዚ ናይ ክንፊ ኣጥቃዒ ባርሰሎና ኣብ ዝሓለፈ ሰሙን ምስ ሰበ ስልጣን ጁቬንቱስ ኣብ ስታዲየም ኣልያንስ ክራኸብ ከም ዝቐነየን ኣብ ዝመጽእ ክራማት ናብ ቱሪን ንምግዓዝ ድማ ብውልቁ ከም ዝተሰማምዐን ገሊጹ ኢላ እዛ መርበብ ሓበሬታ። ጁቬንቱስ ንደምበለ ከተፈርም ዋላ እውን ክሳብ 2022 ክትጽበ ከም ትኽእል እያ ገሊጻ ዘላ። ባርሰሎና ብቐዋምነት እንተዘይኮይኑ ብዝኾነ ካልእ መልክዕ ነዚ ተጻዋታይ ክትሰዶ ከም ዘይትኽእል ድሕሪ ምሕባራ እያ ነቲ ብመልክዕ ልቓሕ ማንቸስተር ዩናይትድ ዝጠለበቶ ሓሳብ ኣብታ ናይ መወዳእታ መዓልቲ ዝነጸገቶ። ኤዲሰን ካቫኒ ክደምቕን ብሉጻት ሸቶታት ከመዝግብን ማንቸስተር ዩናይትድ ሓድሽ ዳሕረዋይ ኣከፋፋሊ ማለት ስኪመር ከተፈርም ብዘይምኽኣላ ጌጋ ፈጺማ ኢሉ ጋዜጠኛ ስካይ ስፖርት ዲሚታር በርባቶቭ። ማንቸስተር ዩናይትድ ኣብታ ናይ መወዳእታ ሰዓት ካብ ትጽቢት ብዙሓት ወጻኢ ኣርባዕተ ተጻወትቲ ከተፈርም ምኽኣላ እዩ። ንኮኾብ ኣጥቃዒ ፒኤስጂ ኤዲሰን ካቫኒ ብነጻ ዝውውር ከተፈርም ከላ፣ ኣሌክስ ቴለስ ካብ ፖርቶ ብ17 ሚልዮን ፓውንድ፣ ኡራጓዊ ወንደርኪድ ፋካንዶ ፔሊስትሪ ብ10 ሚልዮን ፓውንድ፣ ከምኡውን ኣብ ወርሒ ጥሪ ካብ ኣትላንታ ናብ ኦልድ ትራፎርድ ዝጽንበር 41 ሚልዮን ፓውንድ ዝወደአ ኣዳማ ትራወረ እዮም። ኢጣልያዊት ክለብ ሮማ መስርሕ ምስግጋር ተጻወትቲ ኣብ ጥሪ ዳግማይ ምስ ተኸፍተ፣ ንኣጥቃዒ ስቴፈን ኤል ሻዕራዊ ካብ ቻይናዊት ክለብ ሻንጋይ ሽንዋ ዳግማይ ከተፈርሞ ምዃና ካልሺዮ መርካቶ ገሊጻ። እዚ ወዲ 27 ዓመት ኣጥቃዒ ኣብ ዝመጽእ ክራማት ናብ ስታዲዩም ስታዲዮ ኦሎምፒኮ ሮማ ፈለማ ብመልክዕ ልቓሕ ክመጽእ፣ እዛ ቻይናዊት ክለብ ድማ ኣማራጺ ምስ እትረክብ ብ20 ሚልዮን ፓውንድ ክትሸጦ ከም እትኽእል እዩ ተሓቢሩ ዘሎ። ሮማ ነዚ ኣጥቃዒ ቅድሚ ናይ መወዳእታ ግዜ ሶኒ ከተፈርም ብዙሕ ጻዕርታት እኳ እንተካየደት፣ ምስዛ ቻይናዊት ክለብ ሻንጋይ ግን ኣብ ስምምዕ ክበጽሓ ኣይከኣላን። ድሕሪ እዚ ዝካየድ ዘሎ ኣህጉራዊ ግጥማት ስዒቡ፣ ኣርሰናል ኣንጻር ማንቸስተር ሲቲ ፈታኒ ጸወታ ፕሪምየር ሊግ እዩ ዝጽበያ ዘሎ። እንተኾነ፣ ኣጥቃዓያ ፒየር ኢመሪክ ኣቡሜያንግ ድሕሪ ሃገራዊት ጋንትኡ ጋቦን መጉዳእቱ ምቅልሓ፣ ናብ ናይ ሲቲ ግጥም ብዘይ ዝበዓል ውዕለታ ከይትጽንበር ኣብ ሻቕላ ከም ዘላ ዴይሊ ስታር ኣብ ዘውጽኣቶ መግለጺ ሓቢራ። ናይ ኣርቴታ ጋንታ ኣብ ዝሓለፉ ኣርባዕተ ግጥማታ ኣብ ሰለስተ ዓወት ኣመዝጊባ ከም ዘላ ዝፍለጥ ኮይኑ፣ ነዚ ናይ ዓወት ሃዋሁ ድማ ብዘይ ምህላው ናይዚ ክሳዕ ሕጂ ሓንቲ ሸቶን ሓንቲ ንሸቶ እትኸውንን ዘበርከተ ተጻዋታይ ኣብ ሓደጋ ከይወድቃ እያ ኣብ ስግኣት እትርከብ። እንተኾነ፣ ምስ ሃገራዊት ጋንትኡ ጋቦን ካብ ምጥርናፍ ቦኺሩ ዘሎ ወዲ 31 ዓመት ኣቡሜያንግ ናብዚ ኣንጻር ማንቸስተር ሲቲ ዝህሉ ግጥም ከርክብ ናብ ብቕዓቱ ክምለስ ተስፋ ይግበር። ሃገራዊት ጋንታ ጋቦን ኣብ ዘውጽኣቶ መግለጺ፣ ኣቡሜያንግ ክለቡ ኣርሰናል ብሰንበት ኣብ ዝነበራ ጸወታ ፕሪምየር ሊግ ኣንጻር ሸፈልድ ዩናይትድ ናይ ዓንካር ዓንካሪቶ መጉዳእቲ ከም ዝገጠሞን ሓኪሙ ድማ ናይ ሰሙን ክንክን ከም ዘድልዮን ከም ዝገለጸ እያ እትሕብር። ካብ ዜና ኣርሰናል ከይወጻእና፣ ተጻዋታያ ኦዚል ካብ ዝርዝር ተጻወቲ ናብ ግጥም ኤሮፕያን ሊግ ዝሳተፉ ድሕሪ ምትራፉን ናይ መወዳእታ ዓመት ውዕሉን ስዒቡ፣ እዛ ጋንታ ነዚ ጀርመናዊ ከተፋኑ ድልየት ከም ዘለዋ ይግለጽ ኣሎ። ዝተፈላለዩ ጸብጻባት ከም ዝሕብርዎ፣ ኣርሰናል ንኦዚል ገለ መጠነ ገንዘብ ብምሃብ ኣብ ወርሒ ጥሪ ክትሰዶ ዝርርባት ተካይድ ከም ዘላ ይትንተን። ኦዚል ሰሙናዊ 350,000 ፓውንድ ኣታዊ ብምግባር ልዕሊ ካልኦት ተጻወቲ ጋነርስ ኣብ ቅድሚት ከም ዝስራዕ ይፍለጥ። ኦዚል ኣብዚ ክራማት ካብ ኣርሰናል ክወጽእ ድልየት ከም ዘይብሉ ሓቢሩ ነይሩ እዩ። እንተኾነ ግና ኣብዚ ወቕቲ ብኣርቴታ ዝኾነ ዕድል ክወሃቦ ኣይተራእየን። ኣብቲ ግጥማት ፕሪምየር ሊግ ብሰንኪ ለበዳ ሕማም ኮሮና ቫይረስ ተቋሪጹሉ ዝነበረ እዋን ድማ ካብ ደሞዙ ሳንቲም እውን ትኹን ክቑረጸሉ ከም ዘይደሊ ምሕባሩ ኣብ እዋኑ ተዘሪቡሉ እዩ። ኣብ ፖርቱጋል ማዲየራ ዝርከብ መንበሪ ቤት ክርስቲያኖ ሮናልዶ ብሰረቕቲ ከም ዝተሰብረ ይንገር ኣሎ። እዚ ዘጋጥም ዘሎ ሮናልዶ ኣብ ኣህጉራዊ ግጥማት ምስ ሃገራዊት ጋንትኡ ፖርቱጋል ተጠርኒፉ ኣብ ዝጻወተሉ ዘሎ እዋን እዩ። ነዚ ኩነታት ፖሊስ ገና ኣብ ምጽራይ እዮም ዝርከቡ ዘለዉ። ከም ዝግለጽ ዘሎ ድማ እቲ ኣትዩ ዝበሃል ሰራቒ ብመንገዲ ናይ ጋራጅ ማዕጾ ናብቲ ቤት ከም ዝኣተወ እዩ ዝሕበር። ድሕሪ እቲ ኩነታት ዘመድ ሮናልዶ ምዃኑ ካብ ዝተገልጸ ሰብ ንፖሊስ ከም ዝተደወለ እዩ ዝግለጽ። ፖሊስ ከም ዝገልጽዎ ብመንገዲ ሲሲቲቪ ካሜራ ነቲ ሰራቒ መንነቱ ክፈልጥዎ ክኢሎም ከም ዘለዉ፣ ክሳዕ ሕጂ ግና ዝኾነ ናይ ማእሰርቲ ኩነታት ኣብ ግብሪ ከም ዘይወዓለን ክፍለጥ ተኻኢሉ ኣሎ። ካብቲ ገዛ ተወሲዱ ኣሎ ካብ ዝበሃል ንብረታት ድማ ፌርማ ዘለዋ ማልያ ክለብ ጁቬንቱስ ከም እትርከብ ይግለጽ። ኣብዚ ገዛ ኣደ ሮናልዶ ዶሎሬስን ሓደ ዘመዶምን ኣብ ሻብዓይ ደረጃ ክፍሊ ከም ዝቕመጡ እዩ ዝዕለል። ኣብዚ ናይ ስርቂ እዋን ድማ ኣብቲ ገዛ ከም ዝነበሩ ይእመን። ሮናልዶ ብሰንኪ ኮሮና ቫይረስ ኣብ ዝተቋረጸ ግጥማት ዝሓለፈ ግዜ ንገለ እዋናት ኣብዚ ቤት ኣብ ቀዳሞት ደርብታት ምስ መጻምቱ ጆርጂና ሮድሪገዝን ደቁን ብሓባር ይቕመጥ ከም ዝነበረ እውን ይፍለጥ። ቅድሚ ግጥማት ሴሪኣ ዳግም ምጅማሩ ድማ ካብዚ ስርቂ ኣጋጢምዎ ዝበሃል ዘሎ ቪላ ብመኪና ናይ ኣስታት ፍርቂ ሰዓት ርሒቑ ናብ ዝርከብ ቤት ከም ዝቐየሩ ይንገር። ሃገራዊት ጋንታ ፖርቱጋል ኣብቲ ኣንጻር ሃገራዊት ጋንታ ስጳኛ ኣካይዳቶ ዘላ ጸወታ ብሸቶ ኣልቦ 0-0 እያ ተፈላልያ ዘላ። መድረኽ ፕሪምየር ሊግ ክሳብ 2004 ኣብ ዝነበረ ግዜ ብዓብላልነት ክለባት ኣርሰናል፣ ሊቨርፑል፣ ማንቸስተር ዩናይትድ ዝኸይድ ነይሩ። ድሕሪ ዝተጠቕሰ ዓመት ግን ኣብ ከተማ ለንደን ሓዳስ ተወዳዳሪት ክለብ ክንርኢ ኢና ክኢልና። ብዘቡለስ ብዝብል ቅጽል ስም እትፍለጥ ክለብ ቸልሲ። እዛ ክለብ ብሩስያዊ ወናኒ ሮማን ኣብራሞቪች ካብ እትውነን ንኣሰልጣኒ ጆዜ ሞሪኖ ናብ መሳርዓ ብምጽንባር ኣብዚ መድረኽ ተወዳዳሪት ክለብ ካብ ምዃን ሓሊፋ ዋንጫ ከተልዕልን ኣብ ኤውሮጳን ዓለምን ተወዳዳሪት ክለብ ክትኮንን ክኢላ እያ። ብመሰረት እዚ ኩሉ ዓወታት ናይዛ ክለብ ድማ ናይ ኩሉ ግዜ ዝበለጹ ተጻወቲ ናይዛ ክለብ ብምባል ኣውጺኣቶም ኣላ። ብሓላዊ ልዳት ምስ እንጅምር፣ ሓደ ካብ ናይ ኩሉ ግዜ ዝበለጹ ሓላውቲ ልዳት መድረኽ ፕሪምየር ሊግ ዝኾነ ተወላዲ ቸክ ሪፓብሊክ ፒተር ቸክ እዩ። እዚ ሓላዊ ልዳት ብ7 ሚልዮን ፓውንድ ካብ ክለብ ሬንስ እዩ ናብዛ ክለብ ተጸንቢሩ። ብፍላይ ኣብ 2012 ቸልሲ ንባየር ሙኒክ ብምርታዕ ተዓዋቲት ዋንጫ ቻምፒየንስ ሊግ ኣብ ዝኾነትሉ ተራ ናይዚ ሓላዊ ልዳት መዘና ኣልቦ እዩ ነይሩ። በዚ ድማ ብደገፍቲ ናይዛ ክለብ ወትሩ ካብ ዝዝከሩ ተጻወቲ ክኸውን ክኢሉ ኣሎ። ብዘይካዚ ናይ ቻምፒየንስ ሊግ ዓወት ቸክ ኣርባዕተ ናይ ፕሪምየር ሊግ፣ ኣርባዕተ ናይ FA ካፕ፣ ሰለስተ ናይ ሊግ ካፕ ከምኡ እውን ናይ ኤሮፕያን ሊግ ዋናጩ ኣብ ሜዳ ስታንፎርድ ብሪጅ ከልዕል ክኢሉ እዩ። ኣብ መስመር ምክልኻል ምስ እንመጽእ ድማ ብዝሕል ዝበለ ኣጀማምራ ኣብዛ ክለብ ዝፈለመ ሰርቢያዊ ብራንስላቭ ኢቫኖቪች እዩ። እዚ ኣብ 2008 ካብ ሩስያዊት ክለብ ሎኮሞቲቭ ሞስኮ ናብዛ ክለብ ዝተጸንበረ ኮይኑ ኣብ የማናይ መስመር ምክልኻል እዩ ዝጻወት። ኣብዛ ክለብ ብዘርኣዮ ኣደናቒ ብቕዓት ድማ ሰለስተ ግዜ ተዓዋቲ ዋንጫ ፕሪምየር ሊግ ከምኡ እውን FA ካፕ፣ ሓደ ግዜ ድማ ንዋንጫ ሊግ ካፕ፣ ቻምፒየንስ ሊግን ከምኡ እውን ዩሮፕያን ሊግን ከልዕል ክኢሉ እዩ። ብዘይካዚ እዚ ተኸላኻሊ ድሕሪ ጆን ቴሪ ዝለዓለ ኣመዝጋቢ ሸቶ ተኸላኻሊ ናይዛ ክለብ ክኸውን ክኢሉ እዩ። ኣብዚ 377 ጸወታታት ዘካየደሉ ድማ ብዝሕል ዝበለ ኣጀማምራ ብምፍላም ናብ ዝለዓለ ብቕዓት ክበጽሕ ክኢሉ እዩ። እዚ እናኾነ ድማ ምስ ወናኒ ናይዛ ክለብ ዝኾነ ቢልዮነር ሮማን ኣብራሞቪች ክሳብ ሕጂ ጥቡቕ ዝኾነ ርክብ ከም ዘለዎ እዩ ዝዝረብ። ሳልሳይ ኣብ ማእከል መስመር ምክልኻል ካብ ዝጻወቱ ሓደ ካብ ናይ ኩሉ ግዜ ዝበለጹ ተኸላኸልቲ ናይዛ ክለብን መድረኽ ፕሪምየር ሊግን ኤውሮጳን ዝኾነ እንተሃልዩ እንግሊዛዊ ተኸላኻሊ ሓለቓ ጋንታ ናይዛ ክለብ ዝነበረ ጆን ቴሪ እዩ። ብርግጽ ቴሪ ካብ ናይ ኩሉ ግዜ ዝበለጹ ተጻወትቲ ናይዛ ክለብ እዩ። ብዝውንኖ ብቕዓትን ናይ ዓወት መንፈስን እዚ ዕባይ ኣካዳሚ ናይዛ ክለብ ዝኾነ ቴሪ ንማእከል መስመር ምክልኻል ናይዛ ክለብ ብዝግባእ ክመርሕ እዩ ተራእዩ። ምስዛ ክለብ ብምዃን 717 ጸወታታት ብምክያድ ድማ ሓሙሽተ ናይ ፕሪምየር ሊግ ከምኡ እውን ናይ FA ካፕ ዋናጩ፣ ሓንቲ ናይ ቻምፒየንስ ሊግን ሓንቲ ናይ ዩሮፕያን ሊግን ዋንጫ ከምኡ እውን ሰለስተ ናይ ሊግ ካፕ ዋናጩ ከም ሓለቓ ጋንታ ብምዃን ከልዕል ክኢሉ እዩ። ራብዓይ ኣብ ጎኒ ቴሪ ብምዃን ንማእከል መስመር ምክልኻል ናይዛ ክለብ ካብ ዝመርሑ ተጻወትቲ ሓደ ዝኾነ ኣባል ናይዚ ሮማን ሪቮሉሽን ኢሉ ዝተገልጸ ለውጢ ናይዛ ክለብ እዩ። ኣብ ክለብ ፖርቶ ተዓዋቲ ዋንጫ ቻምፒየንስ ሊግ ድሕሪ ምዃኑ ብቐጥታ ምስ ኣሰልጣኒኡ ዝነበረ ጆዜ ሞሪኖ እዩ ናብዛ ክለብ ኣቕኒዑ። ፖርቱጋላዊ ናይ ማእከል ተኸላኻሊ ሪካርዶ ካርቫዮ። ካርቫዮ ሓደ ካብቶም ብልክዕ መሳኒት ጆን ቴሪ ብምዃኑ እዩ ዝንገረሉ። እዚ ውህደት ምግባር ድማ ኣብ ታሪኽ መድረኽ ፕሪምየር ሊግ ዝበለጸ መስመር ምክልኻል ክሃንጹ ክኢሎም እዮም። ቴሪ ንዝረኣዮ ብሉጽነት ናይ ዓወት መሪሕነትን ድማ እቲ ቀንዲ ምንጪ ናይዚ ተጻዋታይ ምዃኑ እዩ ዝግለጽ። ካርቫዮ ኣብዛ ክለብ 6 ዓመት ኣብ ዝጸንሓሉ ድማ ንዋንጫ ፕሪምየር ሊግ፣ FA ካፕን ሊግ ካፕን ብምልዓል ንቸልሲ ሓንቲ ካብ ተጠመቲ ክለባት ኤውሮጳን ዓለምን ክትከውን ዓቢ ኣበርክቶ ገይሩ እዩ። ሓምሻይ ናይ ቸልሲን መድረኽ ፕሪምየር ሊግን ሓደ ካብ ናይ ወትሩ ዝበለጹ ናይ ጸጋም ተኸላኸልቲ እንተሃልዩ እንግሊዛዊ ኣሽሊ ኮል እዩ። ብኣከራኻሪ መንገዲ ካብ ቀንዲ መቀናቐንቲ ቸልሲ ዝኾነት ኣርሰናል ናብዛ ክለብ ድሕሪ ምጽንባሩ ድማ ንዘ ጋነርስ ኣፍ ዘትሓዘ ንዋንጫ ፕሪምየር ሊግ፣ ቻምፒየንስ ሊግ፣ ዩሮፕያን ሊግ፣ ሊግ ካፕን FA ካፕን ኣብ ስታንፎርድ ብሪጅ ክዕወት ክኢሉ እዩ። ኣብዚ ግዜ ድማ ኣብ ኣካዳሚ ኮብሃም ትሬኒንግ ሰንተር ከም ኣሰልጣኒ ኮይኑ የገልግል ኣሎ። እዚ ዘለዎ ተመክሮ ናብ ንኣሽቱ ተጻወትቲ ምስ ዘስግሮ ድማ ከምቲ ናቱ ብቕዓት ዘለዎም ተጻወትቲ ናይ ምፍራይ ክእለቱ ከም ዘለዎ እዩ ዝግለጽ። እዞም ዝገለጽናዮም ተጻወትቲ ኣብ መስመር ምክልኻል ዝስለፉ እዮም። ካብዚ ብምቕጻል ድማ ኣብ መስመር ምክፍፋል ካብ ዝተራእዩ ብሉጻት ተጻወትቲ ናይዛ ክለብ ናባኹም ከነብል ኢና። ደገፍቲ ቸልሲ ከምቲ ንቴሪ ናይ ኩሉ ግዜ ብሉጽ ብምባል ኣብ ቅድሚት ዝሰርዕዎ እንተሃልዩ ብርግጽ እንግሊዛዊ ፍራንክ ላምፓርድ እዩ። ላምፓርድ ኣብ ሜዳ ስታንፎርድ ብሪጅ ልዕሊ ዓቕን ዝኾነ ኣገልግሎት እዩ ኣበርኪቱ። ካብታ ካብ ዌስትሃም ኣብ 2001 ናብዛ ክለብ ዝተጸንበረላ ዕለት። ካብዚ ብምብጋስ ድማ ኣካል ናይ ኣብራሞቪች ለውጢ ብምዃን ክሳብ ሕጂ ናይ ኩሉ ግዜ ዝለዓለ ኣመዝጋቢ ሸቶ ናይዛ ክለብ ክኸውን ክኢሉ። ምስዚ ድማ ሰለስተ ናይ ፕሪምየር ሊግ፣ ኣርባዕተ ናይ FA ካፕ፣ ክልተ ናይ ሊግ ካፕ፣ ሓንቲ ናይ ቻምፒየንስ ሊግ ከምኡ ናይ ኤውሮፕያን ሊግ ዋናጩ ብምልዓል ናብታ ክለብ ከም ኣሰልጣኒ ኮይኑ ብምምላስ ዘይርሳዕ ታሪኽ ኣብ ደገፍቲ ናይዛ ክለብ ኣመዝጊቡ ይርከብ። ሻውዓይ ኣብ ዓዲ እንግሊዝ በዚ ፈረንሳዊ ዘርኣዮ ብቕዓት ኣብነት ናይቶም ብሉጽ ብቕዓት ዘርኣዩ ተጻወትቲ እዩ። ፈረንሳዊ ኣከፋፋሊ ክላውድ ማካለለ። እዚ ብደገፍቲ ናይዛ ክለብ ፍቱው ተጻዋታይ ዝኾነ ኣብ 2002 እዩ ናብዛ ክለብ ተጸንቢሩ። ኣብዛ ክለብ ኣብ ዝጸንሓሉ ድማ ክልተ ናይ ፕሪምየር ሊግ፣ ክልተ ናይ FA ካፕ ከምኡ ናይ ሊግ ካፕ ዋናጩ ኣብ ትሕቲ ኣሰልጣኒ ጆዜ ሞሪኖ ከልዕል ክኢሉ እዩ። ኣብዚ ግዜ ድማ ናብዛ ክለብ ብምምላስ ኣብ ቴክኒካዊ ስራሕ ናይዛ ክለብ ይሰርሕ ኣሎ። ሻሙናይ ኣብ ዝሓለፈ 5 ዓመት ናይዛ ክለብ ዝበለጸ ፈራሚ እንተሃልዩ ኣብ ማእከል ሜዳ ብሉጽ ብቕዓት ካብ ዘርእዩ ዘለዉ ተጻወትቲ ሃገራዊት ጋንታ ፈረንሳ ዝኾነን ካብ ሌስተር ሲቲ ዝፈረመ ንጎሎ ካንቴ። ካንተ እዩ። ዋንጫ ፕሪምየር ሊግ ምስ ዘ ፎክስስ ብዝብል ቅጽል ስም እትፍለጥ ድሕሪ ምልዓሉን ኣብታ ብልጽቲ ጋንታ ናይ መድረኽ ፕሪምየር ሊግ ምምራጹን በታ ብኣንቶኒዮ ኮንተ እትእለ ዝነበረት ቸልሲ ኣብ ራዳር ክኣቱ ግዜ ኣይወሰደን። ናብዛ ክለብ ብምምጻእ ድማ ተደጋጋሚ ክብሪ ክደግም ክኢሉ። ዋንጫ ፕሪምየር ሊግ ከልዕልን ኣብታ ብልጽቲ ጋንታ ናይቲ መድረኽ ክኣቱን ብምኽኣሉ። ካብዚ ብምቕጻል ተዓዋቲ ዋንጫ ዓለም፣ FA ካፕን ዩሮፕያን ሊግን ብምዃን ኣብዚ ግዜ ሓደ ካብ ኣገደስቲ ተጻወትቲ ናይታ ብላምፓርድ እትእለ ዘላ ቸልሲ ክኸውን ክኢሉ ኣሎ። ታሽዓይ፣ እዚ ሕጂ እንርእዮ ተጻዋታይ እቲ እንኮ ኣብ ዘመን ለውጢ ኣብራሞቪች ወጻኢ ኣብዛ ናይ ሰሜን ለንደናዊት ክለብ ብሉጽነቱ ዘመስከረ ኢጣልያዊ ጂያንፍራንኮ ዞላ እዩ። እዚ ብሉጽ ተጻዋታይ ኣብ 1996 እዩ ናብዛ ክለብ ተጸንቢሩ። ኣብቲ ብሮድ ጉሌትን ጂያንሉካ ቪያልን ተጻዋታይን ኣሰልጣንን ብምዃን ነዛ ጋንታ ዝመርሕሉ ዝነበረ ግዜ። ኣብዚ ግዜ እዩ ከኣ ብሉጽነቱን ብቕዓቱን ብምምስካር ነቲ ብማሕበር ጸሓፍቲ ኩዕሶ እግሪ ዝወሃብ ሽልማት ብሉጽ ተጻዋታይ ናይ 1997 ክዕወተሉ ዝኸኣለ። ኣብዛ ዓመት ድማ ቸልሲ ናይ መጀመርታ ናይ FA ካፕ ዓወት ዘመዝገበሉ ዓመት ክትከውን ክኢላ እያ። ብተወሳኺ እዚ ተጻዋታይ ናይ FA ካፕ ዓወትን ሊግ ካፕን ናይ ሱፐር ካፕን ዋንጫ ብምልዓል ዕዉት ናይ ጸወታ ግዜ ኣብዛ ክለብ ከሕልፍ ክኢሉ። ኣብቲ ወናኒ ናይዛ ክለብ ዝኾነ ኣብራሞቪች ንቶተንሃም ዘይኮነስ ንቸልሲ ንኽገዝእ ድማ ዓቢ ኣበርክቶ ከም ዝነበሮ እዩ ዝዝረብ። 10ይ፣ ቸልሲ ካብ ዝረኣየቶም ዘይእንግሊዛውያን ተጻወቲ እቲ ኣብ ቅድሚት ዝመጽእ ንጉስ ስታንፎርድ ብሪጅ እናተባህለ ዝጽዋዕ ኣይቨርያዊ ዲዲየር ድሮግባ እዩ። እዚ ካብ ማርሴ ብ24 ሚልዮን ፓውንድ ዝተጸንበረ ተጻዋታይ ቸልሲ ናይ መጀመርታ ናይ ፕሪምየር ሊግ ዓወታ ኣብ ውሽጢ 50 ዓመት ንኸተመዝግብ ዓቢ እጃም እዩ ነይርዎ። ኣብዛ ክለብ ኣብ ዝጸንሓሉ ግዜ ድማ ኣርባዕተ ናይ ፕሪምየር ሊግ፣ ኣርባዕተ ናይ FA ካፕ ከምኡ እውን ሰለስተ ግዜ ናይ ሊግ ካፕ፣ ሓደ ግዜ ናይ ቻምፒየንስ ሊግ ዓወታት ብምምዝጋብ ታሪኽ እዩ ጽሒፉ። ብፍላይ ድማ ኣብ መበል 88 ደቂቕ ኣብ ልዕሊ ባየር ሙኒክ ኣብ ናይ ቻምፒየንስ ሊግ ጸወታ ዘመዝግባ ሸቶ ክለቡ ንግስነታ ኣብ ኤውሮጳ መድረኻት ንኸተመዝግብ ሓጊዝዋ እዩ። ድሮግባ ዋላ እኳ ብብዝሒ ሸቶታት ኣብ ዘሎ ውድድር ናይዛ ክለብ ክመርሕ እንተዘይከኣለ፣ ኣብ ኣገዳሲ ግዜ ብዘመዝገቦ ሸቶታት ግን ጅግናን ንጉስን ሜዳ ስታንፎርድ ብሪጅ ክበሃል ክኢሉ እዩ። ኣብ መወዳእታ እንረኽቦ መበል 11 ተጻዋታይ ድማ ኣብ ክረምቲ 2012 ካብ ፈረንሳዊት ክለብ ሊለ ብ32 ሚልዮን ፓውንድ ናብዛ ክለብ ዝተጸንበረን ኣብ 2019 ድማ ናብ ሪያል ማድሪድ ዝገዓዘን ቤልጅማዊ ኣጥቃዓይ ኤደን ሃዛርድ እዩ። ሃዛርድ ኣብ ዝሓጸረ ግዜ ናይዛ ክለብ ዝበለጸ ተጻዋታይ ክኸውን ክኢሉ እዩ። ብዘመዝገቦ ሸቶታትን ንደቂ ጋንትኡ ብዘበርክቶ ንሸቶ ዝኾና ኳዕሳሱን። ኣብዛ 7 ዓመት ናይ ጸወታ ግዜኡ ድማ ኣብዛ ክለብ ኣገራሚ ናይ ጸወታ ግዜ ብምሕላፍ ናይ መድረኽ ፕሪምየር ሊግ ዝበለጸ ተጻዋታይ ክኸውን ክኢሉ እዩ። እዚ ኣብ ልቢ ደገፍቲ ናይዛ ክለብ ዘይሃስስ ዝኽሪ ዝገደፈ ሃዛርድ ኣብዛ ክለብ ኣብ ዝነበረሉ ግዜ ሽዱሽተ ዓበይቲ ሽልማታት ክረክብ ከሎ 110 ሸቶታት ድማ ኣመዝጊቡ። እዚ ዝረኣናዮ ብሉጻት ተጻወትቲ ናይዛ ክለብ ክኾኑ እንከለዉ፣ ካብዞም 11 ተጻወትቲ ወጻኢ ከም ቅያር ብሉጻት ካብ ዝተባህሉ ምስ እንርኢ ድማ ሓላዊ ልዳት ቲቦት ኮርትዋ፣ ተኸላኸልቲ ጋሪ ካሂል፣ ዊልያም ጋላስ፣ ሴዛር ኣዝፒሊኩታን፣ ኣብ መስመር ምክፍፋል ድማ ማይክል ኢሰን፣ ሁዋን ማታ፣ ኣብ መስመር ምጥቃዕ ድማ ዲያጎ ኮስታ እያ መሪጻቶም ዘላ። ድሕሪ እዚ ዝርዝር ምውጽኡ ድማ ኣርያን ሮበን፣ ዴቪድ ሉዊስ፣ ፓብሎ ፌሬራ፣ ዊልያን፣ ጆን ኦቢ ሚካኤልን ዋላ ኣብዚ ዝርዝር ናይ ተቐየርቲ ክምረጹ ብዘይምኽኣሎም ኣገራሚ ዜና ገይረን ዝተፈላለያ ማዕከናት ዜና ይገልጾ ኣለዋ። እምበኣርከስ ክቡራትን ክቡራን ሰማዕትና፣ ንሎሚ ዕለት ዘዳለናዮ ዜናታት ስፖርት ኣብዚ ዛዚምና ኣለና። ምሳኹም ዝጸናሕና ሮቤል በረኸት፣ ዳናይት ተስፋዝግን ሄኖክ ዑቕባዝግን ኢና። ሰሰናዩ።